እዚ ሰላምታና ካብ ስቱድዮ ኒውስሩም ተቐበሉ። ከመይ ቀኒኹም ዝኸበርኩም ተኸታተልትና? ከምቲ ልሙድ ኣብ ውሽጢ ሰሙን ካብ ዝነበሩ ዓበይቲ ሃገራውን ኣህጉራውን ፍጻሜታት ከነቕርበልኩም ተዳሊና ኣለና። ኣቐዲምና ክሳብ ፍጻመ ንምክትታልኩም ብኽብሪ ንዕድም። ቀዳማይ ሚኒስትር ሪፓብሊክ ኢጣልያ ጁዘፔ ኮንተ ብ12 ጥቅምቲ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ፈጺሞም። ቀዳማይ ሚኒስትር ኮንተ ቅድሚ ፍርቂ መዓልቲ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ፣ ፕረዚደንት ኢሳያስ ኣፈወርቂ፣ ሚኒስትራትን ካልኦት ላዕለዎት ሰበ ስልጣንን መንግስቲ ኤርትራ ብሃገራዊ መዛሙር ሪፓብሊክ ኢጣልያን ኤርትራን ከምኡውን ብናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሮምሉ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስትር ጁዘፔ ኮንተን ኣብ ህንጻ ሃገር ኣብ ዝገበርዎ ርክብ፣ ኣብ ምምዕባል ክልተኣዊ ዝምድና ከምኡውን ሓባራዊ ኣገዳስነት ዘለዎም ዞባውን ዓለማውን ምዕባለታት ዘትዮም። ክልቲኦም መራሕቲ ኣብ ርክቦም፣ ምሕዳስ ታሪኻዊ ዝምድና ኤርትራን ኢጣልያን፣ ዞባ ቀርኒ ኣፍሪቃ ኣብ ኣገዳስን ትስፉውን መድረኽ ኣብ ዝሰጋገረሉ ዘሎ እዋን ይካየድ ብምህላዉ ፍሉይነት ከም ዘለዎ ብምግንዛብ፣ ኣብ መንጎ ኢጣልያን ኤርትራን ብፍላይ፣ ኣብ መንጎ ኢጣልያን ሃገራት ቀርኒ ኣፍሪቃን ድማ ብሓፈሻ ብዝግበር ሽርክነታዊ ምትሕግጋዝ ንምድንፍዑ ኣብ ምርድዳእ በጺሖም። ቀዳማይ ሚኒስትር ሪፓብሊክ ኢጣልያ ጁዘፔ ኮንተ ኣብ ዝሃቦ ጋዜጣዊ መግለጺ፣ ብምኽንያት እቲ ብ9 ሓምለ ኣብ መንጎ ኤርትራን ኢትዮጵያን ኣብ ኣስመራ ዝተኸተመን ንኩነተ ኲናት መኸተምታ ብምግባር ሓድሽ ምዕራፍ ሰላምን ምትሕግጋዝን ዘርሓወን ኣጠቓላሊ ስምምዕ ሰላምን ምሕዝነትን ዮሃንኡ ድሕሪ ምግላጽ፣ ሃገሩ ንትግባረ ናይዚ ስምምዕ ምሉእ ደገፍ ንምግባር ዘለዋ ቁሩብነት ኣረጋጊጹ። Mr. President, Italy and Eritrea share a common background that still keeps our country and our peoples strongly connected. Eritrea is indeed still in the hearts and in the minds of many Italian citizens. ኢጣልያ በዚ ትስፉው ሃዋህው ተተባቢዓ፣ ኣብ መዳያት ወፍሪ፣ ናይ ምትሕግጋዝ ፕሮጀክትታት፣ ትምህርታዊ መደባት፣ ከምኡውን ቴክኒካውን ሞያውን ስልጠናታት ከም እትተሓጋገዝ ዘነጸረ ቀዳማይ ሚኒስትር ጁዘፐ፣ ዝምድና ኤርትራን ኤውሮጳዊ ሕብረትን ዝያዳ ንኽድንፍዕ ኢጣልያ ግቡእ ተራኣ ከም እትጻወት ገሊጹ። ኣማኻሪ ፕረዚደንት ኣቶ የማነ ገብረኣብ ብወገኑ፣ ኤርትራን ኢጣልያን ታሪኻዊ ምትእስሳር ዘለወን ሃገራት ምዃነን፣ እንተኾነ ግን እዚ ዝምድና እዚ ብዝተፈላለየ ምኽንያት ከም ዝድለ ክምዕብል ከም ዘይጸንሐ ብምጥቃስ፣ ኤርትራ ኪኖቲ ምስ ሃገራት ዞባ ቀርኒ ኣፍሪቃ ፈጢራቶ ዘላ ምትእስሳር፣ ምስ ዝተፈላለያ ሃገራት ኣብ ሓባራዊ ምክብባር፣ ረብሓን ሽርክነትን ዝተሰረተ ዝምድና ምህናጽ ከም እትሰርሕ፣ ምስ ዝኾነት ሃገር እትገብሮ ጽምዶ ድማ ካብዚ ርድኢት ዝብገስ ምዃኑ ኣስሚርሉ። ክልቲኦም መራሕቲ፣ እዚ ምሕዳስ ናይቲ ታሪኻዊ ዝምድና ኣብ ሓደ ታሪኻዊ መቐይሮ ኣብ ቀርኒ ኣፍሪቃ መጽእ ከም ዘሎ እዮም ኣረጋጊጾም። ኣብ መንጎ ኤርትራን ኢትዮጵያን ዝተበጽሐ ሰላም፣ ኣብ መንጎ ኤርትራን ኢትዮጵያን ሶማልን ተበጺሑ ዘሎ ናይ ሓባር መረዳእታ ስምምዕን፣ ኣብ ሰለስቲኤን ሃገራት ድማ ኢጣልያ ታሪኻዊ ዝምድና ስለ ዝነበራ፣ እዚ ሓድሽ ምዕራፍ ከም ዝኸፍት፣ ንሃገራት ናይ ቀርኒ ኣፍሪቃ ጥራይ ዘይኮነ ድማ ንኢጣልያ ኣገዳሲ ምዃኑ ኣረጋጊጾም። ስለዚ እቲ ተበጽሐ መረዳእታን ስምምዕን ነዚ ታሪኻዊ ባህላዊ ዝምድና ኣብ ሓድሽ መድረኽ ብሓድሽ መልክዕ፣ በቲ ናይ ቀደም ዝነበሮ መግዛእታዊ ርክብ ዘይኮነ፣ ኣብ ናይ ሓቂ ሽርክነት ዝተመርኮሰ ምትሕግጋዝ ንኽግበር ተረዳዲኦም ኣለዉ። ብዘይካ እቲ ዞባዊ ምትሕግጋዝ ኣብ መንጎ ኢጣልያን ሃገራት ቀርኒ ኣፍሪቃን ድማ ኣብ መንጎ ኤርትራን ኢጣልያን ብክልታዊ ደረጃ ዝግበር ቁጠባዊ፣ ንግዳዊ፣ ወፍራዊ፣ ባህላዊ ምትሕግጋዝን ዝምድናን ክስዕብ እዩ። ኣብቲ ርክብ ብወገን መንግስቲ ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጼን ጴጥሮስን ዳይረክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰንን፣ ብወገን መንግስቲ ኢጣልያ ድማ ኣምባሳደር ኣብ ኤርትራ ስቴፋኖ ሞስካቴሊ፣ ኣምባሳደርን ዲፕሎማስያዊ ኣማኻሪ ቀዳማይ ሚኒስተርን ፒየትሮ ቤናሲ፣ ወተሃደራዊ ኣማኻሪ ቀዳማይ ሚኒስተር ኣድሚራል ካርሎ ማሳሊ፣ ከምኡውን ኣፈኛ ቀዳማይ ሚኒስተር ሮኮ ካዛሊኖ ዝርከብዎም ሰበ ስልጣን ተሳቲፎም ነይሮም። ብዘይካ ብዘይካዚ ፕረዚደንት ኢሳያስ ኣፈወርቂ ንክብሪ ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተን ምስኡ ሓቢሩ ዝመጸ ጉጅለ ልኡኽን ናይ ምሳሕ እንግዶት ገይሮም። ብድሕሪ እዚ ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ኣብ ቀንዲ ጎደናታት ከተማ ኣስመራ ብፍላይ ድማ ጎደናታት ሓርነትን ናቕፋን ዑደት ብምክያድ ኣብኡ ንዝርከብ ታሪኻዊ ህንጻታት ተዓዚቦም። ቀዳማይ ሚኒስተር ኮንተ ኣብ ኤርትራ ዝገበሮ ናይ ሓደ መዓልቲ ወግዓዊ ምብጻሕ ፈጺሙ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ። ሚኒስትሪ ፍትሒ ኣብ ገስጋስ ስርሑን ተራ ሞያውያን መንእሰያት ሕጊ ኣብ ምሕያል ትካላት ፍትሕን ዘተኮረ ካብ ኩለን ዞባታት ዝተዋጽኡ መንእሰያት ኣባላቱ ዝተሳተፍዎ ዓውደ ዘተ ብ8ን 9ን ጥቅምቲ ኣብ ኣስመራ ኣካይዱ። ሚኒስተር ፍትሒ ፈውዚ ሃሽም ኣብ መኽፈቲ ናይቲ ዓውደ ዘተ ኣብ ዘስምዐቶ ቃል፣ ሃገራዊ ሕጊ ኣብ ማሕበረ ቁጠባዊ፣ ፖለቲካዊ፣ ባህላውን ታሪኻውን ሰረታት ሕብረተሰብ ምርኩስ ዝገብርን ንፍሉይነት ሃገር፣ ህዝብን መንግስትን ኣብ ግምት ዘእቱን ምዃኑ፣ ኩለንትናዊ ብቕዓት ዘማልአ በዓል ሞያ ሕጊ ድማ ነዞም ዝተጠቕሱ ሰረታትን ፍሉይነታትን ሕብረተሰብ ዘሳሲ ኣመለኻኽታን ኣተሓሳስባን ዝውንን ክኸውን ከም ዘለዎ ገሊጻ። ንተልእኾ ሚኒስትሪ ፍትሒ ዝምልከት ሰፊሕ መብርሂ ዝሃበት ሚኒስተር ፈውዝያ፣ ህዝቢ ርሑው፣ ምዕሩይን ስሉጥን ኣገልግሎት ከም ዝረክብ ብምግባር፣ ከምኡውን ናጽነትን ተሓታትነትን ናይ ፍርዳዊ ኣካል ምውሓስን ህዝቢ ኣብ ልዕሊ ትካላት ፍርዲ ዘለዎ ምትእምማን ከም ዝብርኽ ምግባርን ምዃኑ ኣነጺራ። ሚኒስተር ፈውዝያ ኣስዒባ፣ ህዝቢ ኤርትራ ካብ ነዊሕ ዘበናት ኣትሒዙ ብናይ ባዕሉ ሕግታትን ስርዓታትን ዝምራሕ ዝነበረ ስልጡን ህዝቢ ምዃኑ፣ ፍትሒ ምውሓስን ሕጊ ምኽባርን ድማ ካብ ድሙቕ ክብርታቱ ከም ዝኾነ ድሕሪ ምዝርዛር፣ ሕግታትን ዓንቀጻቶምን ዕላምኦምን ከም ዝወቕዑ፣ ባህሊ ሕብረተሰብን መትከላት መንግስትን ብግቡእ ዝርዳእ በዓል ሞያ ከም ዘድሊ ኣስሚራትሉ። ህዝቢ ብቐሊሉ ኣብ ቀረብኡ ብቑዕን ስሉጥን ኣገልግሎት ፍትሒ ከም ዝረክብ ንምግባር፣ መንእሰያት ሞያውያን ተርኦም ክዕዝዙ ይግባእ ዝበለት ሚኒስተር ፈውዝያ፣ መስርሕ ምህናጽ ብቑዕ ስርዓተ ፍርዲ ኣብ ሓደ እዋን ዝዕመም ስለ ዘይኮነ፣ ቀጻሊ ስራሕን ጻዕርን ከም ዘድልዮ ኣገንዚባ። ተሳተፍቲ ብወገኖም፣ ምስዚ ተፈጢሩ ዘሎ ናይ ሰላም ኩነታት ብዝዳረግ ኣድማዒ ንጥፈት ክዓዩ፣ ሞይኦም ኣብ ምዕባይ ዝሕግዝ ስልጠናታት ክድፍኣሉ ተላብዮም። ሃገራዊ ትካል ሕርሻዊ ምርምር ሓልሓለ ሓረስቶት ንኡስ ዞባ መንደፈራ ተጠቀምቲ ኣቲላ ዝተሰምየ ምሩጽ ዘርኢ ስርናይ ክኾኑ ብዘካይዶ ዘሎ ጻዕሪ ተጠቃምነት ናይቲ ክዕቡት እቶት ዝህብ ዘርኢ ብ17 ዕጽፊ ከም ዝዓበየ ተገሊጹ። ኣብቲ ትካል ላዕለዋይ ተመራማሪ ምምሕያሽ ዘራእቲ ኣቶ ንጉስ ኣብርሃም ብምኽንያት መዓልቲ ሓረስቶት ብ4 ጥቅምቲ ኣብ ዝሃቦ ሓበሬታ፣ እቲ ዕላማ እቶትን እቶታውነትን ንምዕባይ ምዃኑ ብምሕባር፣ ዝሓለፈ ዓመት ኣብቲ ንኡስ ዞባ ብ13 ሓረስቶት ኣብ 5.7 ሄክታር ዝተዘርአ ምሩጽ ዘርኢ ስርናይ ኣቲላ ካብ ሄክታር ክሳብ 74 ኩንታል ከም ተረኽቦ ኣብሪሁ። ሃገራዊ ትካል ምርምር ሕርሻ ምሩጻት ዓሌት ናይ ኩለን ዝራእቲ ኣብ ሃገርና ዝበቁላ ኣብ ዝተፈላለየ ቦታ ፈቲኑ ናብ ሓረስቶት ዘርጊሑ። ብኡ መሰረት ከኣ ኣብ ዝሓለፈ ዓመት ብውሑዳት ሓረስቶት ምሩጽ ዘርኢ ናይ ምፍራይ መደብ ተታሒዙ ኣብ ንኡስ ዞባ መንደፈራን እምኒ ሓይልን ከምኡ ከኣ ኣብ ዞባ ዓንሰባ ናይ ብሓቂ ዘተባብዕ ውጽኢት ኢና ርኢና። በቲ ውጽኢት ተተባቢዖም ኣብዚ ዓመት እዚ 221 ሓረስቶት ኣብ 54 ሄክታር ኣልሚዖሞ ከም ዘለዉ፣ ብዝነበረ ህጡር ክራማት ድማ ኣብ ዘተኣማምን ደረጃ ከም ዝበጽሐ ዝገለጸ ኣቶ ንጉሰ፣ ኣብ ዝመጽእ ዓመት ናብ ኩለን ከባቢታት ብዝሰፍሐ ክዝርጋሕ ምዃኑ ኣፍሊጡ። እቲ ዓይነት ስርናይ ከም ዝረኣናዮ ናይ ብሓቂ ዘተባብዕ ሓረስቶት ብኩሉ ዓይነት መዳይ ኣለልዮሞ እዮም፣ ፈቲኖሞ እዮም። ብተወሰነ ምሕደራ እቲ እቶትን እቶታውነትን ክሳብ 50 ኩንታል ኣብ ሄክታር ብቐሊሉ ክረኽብሉ ዝኽእሉ እዮም። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ መንደፈራ ኣቶ በረኸት ተኽለስላሰ ብግዲኡ፣ ሓረስቶት ኣብዚ ዘተስፉ ደረጃ ዝበጽሑ ብክኢላታት ንዝወሃቦም ኣስተምህሮ ብግቡእ ስለ ዘተግበሩ፣ ከምኡ እውን ኣድላይ ክንክን ስለ ዝገበሩ ምዃኑ ሓቢሩ። ኣመሓዳሪ ንኡስ ዞባ መንደፈራ ኣቶ ሕዝቅያስ ውበት ኣብ ዘስምዖ ቃል፣ ሓረስቶት ነዚ ረኺቦሞ ዘለዉ ዕድል ብዝግባእ ተጠቒሞም፣ ኣብ ጽቡቕ ደረጃ ዘሎ ዘራእቶም ኣብ ቆፎ ክሳዕ ዝኣቱ፣ ካብ ግራውቶም ከይተፈለዩ ክከታተሉ ተላብዩ። ተጠቀምቲ ምሩጽ ዘርኢ ስርናይ ዝኾኑ ሓረስቶት ድማ፣ ኣብ ዝሓለፈ ዓመት ብዝረኸብዎ እቶት ተተባቢዖም፣ ሎም ዓመት ብዝሰፍሐ ከም ዘርእዎ ገሊጾም። ኣቲላ ዝተሰመየ ምሩጽ ዘርኢ ስርናይ ኣብ ርእሲ እቲ ዝህቦ ርቡሕ ምህርቲ፣ ደርቅን ሕማማትን ስለ ዝጻወር እውን ብልጫ ከም ዘለዎ እዩ ዝግለጽ። ቤት ትምህርቲ ተሓጋገዝቲ ነርስ መንደፈራ ንመበል 12 ግዜኣ ብግብርን ክልሰ ሓሳብን ንዓመትን 6 ወርሕን ዘምሃረቶም 145 ተምሃሮ ብ6 ጥቅምቲ ኣመሪቓ። ኣብቲ ናይ ምምራቕ ስነ ስርዓት ዳይሬክተር እታ ቤት ትምህርቲ መምህር በረኸት ፍስሃየ ኣብ ዘስምዖ ቃል፣ ተምሃሮ ካብ ቤት ትምህርቲ ዋርሳይ ይከኣሎ ዝመጹ ምዃኖም ብምሕባር፣ ብደረጃ ሰርቲፊኬት ከም እተመረቑን 85 ሚእታዊት ደቂ ኣንስትዮ ምዃነንን ገሊጹ። መምህር በረኸት ኣስዒቡ፣ ተምሃሮ ብሚኒስትሪ ጥዕና ዝተዳለወ ብቕዓቶም ዘረጋግጽ ሃገራዊ መርመራ ወሲዶም ዘዕግብ ውጽኢት ከም ዘመዝገቡ ብምሕባር፣ ጽቡቕ ናይ ስራሕ ግዜ ተመንዩሎም። ኣብ ሚኒስትሪ ጥዕና ሓላፊት ኣሃዱ ቤት ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርጊስ ብወገና፣ ሚኒስትሪ ጥዕና ሸፈነ ዝህቦ ኣገልግሎት ብብዝሕን ዓይነትን ንምርግጋጽ፣ ኣብ ምዕባለ ዓቕሚ ሰብን ትሕተ ቅርጽን ገዚፍ ወፍሪ ክገብር ምጽንሑ፣ ኣብ ዝተፈላለዩ ከተማታት ተኸፊተን ዘለዋ ኣብያተ ትምህርቲ ተሓጋገዝቲ ነርስ ድማ ኣካል ናቱ ምዃነን ብምሕባር፣ በብዓመቱ ዝምረቑ ዘለዉ ዜጋታት ዝነበረ ሃጓፋት ኣብ ምምላእን ዕቤት ኣገልግሎት ሕክምና ኣብ ምርግጋጽን ዓብዪ ኣስተዋጽኦ ይገብሩ ከም ዘለዉ ኣብሪሃ። ወኪል ተመረቕቲ ብግደኣ፣ ጥዕና ሕብረተሰቦም ንምርግጋጽ ዝኣተውዎ ቃል ንምትግባር ዘለዎም ቅሩብነት ኣረጋጊጻ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊሲ፣ ውጥንን ምዕባለ ዓቕሚ ሰብን ዶክተር ብርሃነ ደብሩ ንተመረቕቲ ወረቐት ምስክር ድሕሪ ምዕዳል፣ ብሃገር ደረጃ ኣብ መዳይ ጥዕና ተመዝጊቡ ዘሎ ዓወታት ውጽኢት ናይቲ ኣብ ዓቕሚ ሰብ ዝተገብረ ወፍሪ ምዃኑ ብምሕባር፣ ነዚ ንምዕቃብን ናብ ዝለዓለ ደረጃ ክብ ንምባልን ተመረቕቲ ሞያዊ ኣበርክቶኦም ከዕዝዙ ተላብዩ። ባንክ ልምዓት ወፍርን ኤርትራ ካብ 1998 ኣስታት 1 ቢልዮን ናቕፋ ንዓማዊሉ ልቓሕ ከም ዝሃበ ኣካያዲ ስራሕ እቲ ባንክ ዶክተር ጎይትኦም ወልደማርያም ሓቢሩ። ዝወሃብ ልቓሕ ንልምዓታዊ ፕሮጀክትታት ጥራይ ምዃኑ ዝጠቐሰ ዶክተር ጎይትኦም፣ ልቓሕ ዝፍቀደሎም ዜጋታት ብዘቕርብዎ ወፍራዊ መጽናዕቲ መሰረት፣ እቲ መደብ ሓቅነቱ፣ ተግባራውነቱን ብቕዓት ምሕደርኡን ምስ ተረጋገጸ ምዃኑ ገሊጹ። ባንክ ልምዓትን ወፍርን ኤርትራ ኣስታት 700 ተለቃሕቲ ዓማዊል ከም ዘለዎ ብምግላጽ ድማ፣ መብዛሕትኦም ኣብ ምምላስ ልቕሖም ንጡፋት ምዃኖም ኣነጺሮም። ኣብ ኢንዱስትሪ፣ ሕርሻን ቱሪዝምን ዝዋፈሩ ዜጋታት እቶም ቀንዲ ዓማዊል ናይቲ ባንክ ምዃኖም ዝሓበረ ዶክተር ጎይትኦም፣ ዝተለቅሕዎ ገንዘብ ኣብ ዝግብኦ መዓላ ንኽውዕል ብኣባላት እቲ ባንክ ቀጻሊ ሞያ ምኽሪ ከም ዝወሃቦም፣ ናብቲ ዘውፈሩሉ ቦታ ብምኻድ እውን ቀጻሊ ምክትታል ከም ዝግበር ኣብሪሁ። ኣካያዲ ስራሕ ባንክ ልምዓትን ወፍርን ኤርትራ ዶክተር ጎይትኦም ወልደማርያም ኣብ መወዳእታ፣ ዓማዊል ንዝተለቅሕዎ ገንዘብ ኣብ ግዜኡ ክመልስዎን ካብ ዕዳን ክሳራን ክድሕኑ ብዕቱብ ክሰርሑን ተወሳኺ ኣዘኻኺሩ። ሃገራዊ መወከሲ ሆስፒታል ኦሮታ ካብ ማሕበረኮም ኤርትራውያን ነበርቲ ሚኒሶታ ሕቡራት መንግስታት ኣሜሪካ ናይ ዓራውቲ ሓገዝ ረኺቡ። እቲ ንምምሕዳር ሆስፒታል ኦሮታ ዝተረከበ 38 ናይ ሕክምና ዓራውቲ ድሮ ኣብ ኣገልግሎት ውዒሉ ከም ዘሎ ካብ ምምሕዳር እቲ ሆስፒታል ዝተረኽበ ሓበሬታ ኣፍሊጡ። ኣብ ክፍለ ኣሃዱ ጽኑዕ ክንክን ርእሰ ነርስ ለምለም ተስፋየሱስ ንኤሪና ኣብ ዝሃበቶ ሓበሬታ፣ እቲ ብሓገዝ ዝተረኽበ ዓራውቲ ብሓይሊ ኤሌክትሪክ ዝሰርሕ ብምዃኑ፣ ንሕሙማት ካብ ዓራት ከተቕንዖምን ካልእ ሓገዛት ክትገብረሎምን ጉልበት ካብ ምጥቃም ከም ዘናግፍ ኣብሪሃ። ርእሰ ነርስ ለምለም ተስፋየሱስ ኣብ መወዳእታ፣ ነቶም ተገዲሶም ነቲ ሓገዝ ዝለኣኹ ኣባላት ማሕበረኮም ኤርትራውያን ነበርቲ ሚኒሶታ ብምምስጋን፣ ካልኦት እውን ኣሰሮም ክስዕቡ ጸዊዓ። ኣብ ንኡስ ዞባ ሓጋዝ ተመሓላለፍትን ዘይተመሓላለፍትን ሕማማት ብምቁጽጻር ጥዕና ነበርቲ ንምውሓስ ዝሰላሰል ዘሎ ንጥፈታት ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። ኣመሓደርቲ፣ ዝምልከቶም ኣካላትን ወከልቲ ህዝብን ኣብ ዝተሳተፍዎ ብ5 ጥቅምቲ ዝተኻየደ ኣኼባ፣ ኣፍልጦን ንቕሓትን ሕብረተሰብ ኣብ ተመሓላለፍትን ዘይተመሓላለፍትን ሕማማት ምዕባዩ መርኣያ ናይቲ ዝምዝገብ ዘሎ ገስጋስ ምዃኑ ተገሊጹ። ኣብቲ ኣኼባ፣ ኮማዊ ሆስፒታል ሓጋዝን ሓሙሽተ መደበራት ጥዕናን ዘሰላሰሎ ኣንፈታት ብመንጽር ክብጻሕ ዝግብኦ ሸቶታትን መጻኢ መደባትን ጸብጻባት ኣቕሪበን። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት፣ መጠን ኣብ ትካላት ጥዕና ዝሓርሳ ነብሰ ጾራት 72 ሚእታዊት፣ ሸፈነ ክታባት ህጻናት ድማ 85 ሚእታዊት በጺሑ ምህላዉ ብምጥቃስ፣ ሕማም ዓሶ እውን ምስ ናይ ዝሓለፈ ዓመት ብምንጽጻር ብ18 ሚእታዊት ከም ዝነከየ ኣብሪሁ። ብዘይካዚ፣ 41 ዓድታት ኮም ዝመርሖ ሓባራዊ ከባብያዊ ጽሬት ከም እተኣታተወ ዝሓበረ ኣቶ ገብረመስቀል፣ ህዝቢ ንዝወሃብ ሞያዊ ምኽሪ ብምትግባር፣ ወፈራታት ጽሬት ዝያዳ ክድፍኣሉ ኣዘኻኺሩ። ሓላፊ ምክትታል ለበዳዊ ሕማማት ኣብ ዞባ ዓንሰባ ኣቶ ጸጋይ ተኸስተ ድማ፣ ኣብዚ ግዜ እዚ ኣብቲ ምስ ሱዳን ዘዳውብ ከባቢታት ዝረአ ዘሎ ሕማም ቺኩንጉንያ ማለት ከርፈስ፣ ጠንቅታቱን ምልክታቱን ሰፊሕ መብርሂ ሂቡ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተብርሃን ሰሎሞን፣ ኣብቲ ዞባ ኣድማዒ ስራሕ ንኽዕመም ዝተወሃሃደ ጻዕርን ተሳትፎን ኩሎም ትካላት መንግስትን ኣመሓደርቲ ከባቢታትን ወሳኒ ምዃኑ ገሊጹ። ዓለም ለኻዊት መዓልቲ ኣዋልድ ምሕያል ጓል ኣንስተይቲ ብተሳትፎ ኣብ ዝብል ቴማ ብ11 ጥቅምቲ ኣብ ኣስመራ ሆቴል ኣስመራ ፓላስ ተዘኪራ። ኣብቲ ሰበ ስልጣን መንግስቲ፣ ሓለፍቲ ሃገራውያን ማሕበራት፣ ወኪል ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ፣ ኣብ ኤርትራ ዝመደበሮም ኣባላት ማሕበረሰብ ዲፕሎማስን ካልኦት ዕዱማትን ዝተረኽብሉ ኣጋጣሚ፣ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ምርግጋጽ መሰልን ማዕርነትን ደቂ ኣንስትዮ ሓደ ካብ ኣዕኑድ ዕላማታት ሓርነታዊ ቃልሲ ህዝቢ ኤርትራ ምንባሩ ብምጥቃስ፣ ሕቶ ደቂ ኣንስትዮ ኣብ ኤርትራ፣ ኪንዮ ጉዳይ ሰብኣዊ መሰል፣ ጉዳይ ምርግጋጽ ሃገራዊ ድሕነት ኮይኑ፣ ብግብርን ብምልኣትን ዝተሰርሓሉን ዝስርሓሉ ዘሎን ምዃኑ ገሊጻ። ሱታፌ ደቂ ኣንስትዮ ኣብ ኩሉ መዳያዊ ህይወት ሓይልን ኣፍራይነትን ኣድማዕነትን ሕብረተሰብ ብዕጽፊ ዘዛይድ ምዃኑ ካብ ሓርነታዊ ቃልስና ዝዓቢ መረጋገጺ የለን። ምዕሩይ ሱታፌ ደቂ ኣንስትዮ መኽሰቡ ንደቂ ኣንስትዮ ጥራይ ዘይኮነ፣ ንመላእ ሕብረተሰብ ምዃኑ ብግብሪ ዝረኣና ህዝቢ ኢና። እዚ በጺሕናዮ ዘለና ለውጢ፣ ደቂ ኣንስትዮ ናብ ዝበረኸ ጥርዙ ንምብጻሕ ኣብ ባይታ ክዓቢ ምጽዓር ዜግነታዊ ሓላፍነትና እዩ። መኽሰብ ምዕሩይ ሱታፌ ደቂ ኣንስትዮ ንደቂ ኣንስትዮ ጥራይ ዘይኮነ ንመላእ ሕብረተሰብ እዩ ዝበለት ፕረዚደንት ሃማደኤ፣ ንምዕባለ ደቂ ኣንስትዮ ዝዕንቅጹ ባህላዊ ልምድታትን ድሑራት ኣተሓሳስባታትን ክልወጡ ናይ ሓባር ስራሕ ከም ዘድሊ ብምሕባር፣ ኣህጉራዊ መዓልቲ ኣዋልድ ኣብ ኩሉ መዳያት ተጨቢጦም ንዘለዉ ምዕባለታት ብምዕቃብ፣ ዝተርፈና ብኣድማዕነት ንምዕማም ቃል እንኣትወላ ዕለት ከም ዝኾነት ኣብሪሃ። እዚ ክውንነት ንምርግጋጽ፣ ንምዕባለ ኤርትራዊት ጓል ኣንስተይቲ ንድሕሪት ዝጎቱ ዓንቀጽቲ ኣተሓሳስባታትን ኣረኣእያታትን ብሓባር ክንገትእ፣ ንተበጺሑ ዘሎ ምዕባለ ክንዕቅብ፣ ንተሪፍና ዘሎ ከኣ ብሓባር ብሓያል መኸተ ክንብድህ ቃል ንኣትወላ ክብርቲ ዕለት እያ። ወኪል ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ኤርትራ ሚስስ ሻያ ኢብራሂም ብወገና፣ እቲ ውድብ ህይወት ህጻናት ኣብ ምምሕያሽ፣ ጎዳእቲ ልምድታት ኣብ ምውጋድን ተሳታፍነት ደቂ ኣንስትዮ ኣብ ኩሉ ጽላታት ኣብ ምርግጋጽን ምስ መንግስቲ ኤርትራ ብሽርክነት ክሰርሕ ምጽንሑ ብምሕባር፣ ምዕባለ ጓል ኣንስተይቲ ዝዕንቅጹ ኣተሓሳስባታት ወጊድ ንምባል ቃል መላእ ሕብረተሰብ ወሳኒ ምዃኑ ገሊጻ። ኣብቲ ኣጋጣሚ ካብ ኮሌጅ ስነ መድሃኒትን ስነ ፍልጠት ጥዕናን ዶክተር ግደይ ገብረዮሃንስ ንመርዓ ትሕቲ ዕድመ ኣብ ኤርትራን ንዕኡ ዝደፍኡ ረቋሒታትን ዝምልከት መጽናዕታዊ ጽሑፍ ክተቕርብ እንከላ፣ ንዘጋጠመን ብድሆታት ሰጊረን ኣብ ትምህርተን ዕዉታት ዝኾና ሰለስተ ኣብነታውያን መንእሰያት ድማ ዘሕለፍኦ መስገደልን ምስጢር ዓወተንን ንተሳተፍቲ ኣካፊለን። ኤርትራውያን ነበርቲ ጁባ ሪፓብሊክ ደቡብ ሱዳንን ሮተርዳም ሆላንድን በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም። ኤርትራውያን ነበርቲ ጁባ ሪፓብሊክ ደቡብ ሱዳንን ሮተርዳም ሆላንድን በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም። ብመሰረት ዝበጽሓና ሓበሬታ፣ ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን፣ ኣባላት ውዳበ መንእስያት ህግደፍን ሓይሊ ዕማም ግንባር ወጻእን ዝተሳተፍዎ፣ ኣብ ረብሓታትን ኣሉታዊ ጽልዋታትን መራኸቢ ብዙሓንን ማሕበራዊ መራኸቢታትን ዘተኮረ ዓውደ ዘተ ብ7 ጥቅምቲ ወዲቡ። ኣብቲ ዓውደ ዘተ፣ ሓፈሻዊ ትርጉም መራኸቢ ብዙሓን፣ ምሕደራን ባህርያትን ስርዓተ ሓበሬታ፣ ረብሓታት ንጹርን ሓቀኛን ሓበሬታ፣ እወታውን ኣሉታውን ሸነኻት ኣብ ማሕበራዊ መራኸቢታት ዝዝርጋሕ ሓበሬታ፣ ስነ ምግባርን ክብርታትን መራኸቢ ብዙሓን፣ ባህርያትን ዕማማትን ጋዜጠኛ፣ ከምኡ እውን መኸተ ኣዕናዊ ጽልዋ ማሕበራዊ መራኸቢታት ኣብ ዝብሉ ኣርእስታት ዘተኮረ ክኢላዊ መብርሂ ተዋሂቡ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ ቴክኖሎጂ ሓበሬታ በቲ ሚዛናውን ርትዓውን ኣገባብ ኣብ ጥቕሚ እንተውዒሉ፣ ንምዕባለን ስልጣነን ህዝብታት ከም ዝድርኽ ብምጥቃስ፣ ተሳተፍቲ በዚ ርድኢት እዚ ንሓይሊ ሓበሬታ ኣብ ምድልዳል ሓድነትን ስኒትን ህዝቦምን ምዕባለ ሃገሮምን ከውዕልዎ ዜግነታዊ ግዴታ ከም ዘለዎም ኣስሚሩሉ። እዚ ከምዚ ኢሉ እንከሎ፣ ውዳበ ህግደፍ ኣብ ሮተርዳም ሆላንድ ብ6 ጥቅምቲ ጉባኤ ኣቃኒዑ። ቆንስል ኤርትራ ኣብ ሆላንድ ኣቶ ሰለሙን መሓሪ ኣብ ዘስምዖ ቃል፣ ጉባኤ ንጥፈታትካ ብምግምጋም ብልጫታትካ ዓቂብካ ንዝበለጸ ዕማም ከም መንጠሪ ባይታ እትጥቀመሉ ምዃኑ ብምጥቃስ፣ እቲ ውዳበ ምስ ዝትስፉ ናይ ሰላም መድረኽ ኣብ ምድንፋዕ መሳርዑ ብዝሓየለ ክሰርሕ ትጽቢት ከም ዝግበር ኣገንዚቡ። ኣብቲ ወከልቲ ዝተፈላለያ ማሕበራውያን ሓይልታት ደገፎም ዝገለጹሉ ጉባኤ፣ ንዝመጽእ 3 ዓመታት ንጥፈታት እቲ ውዳበ እትመርሕ ኣካል ክትምረጽ እንከላ፣ መድረኻዊ ውሳነታትን ለበዋታትን ከም ዝሓለፉ እቲ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ሎጎ ዓንሰባ መስርሕ ህንጸት ብተበግሶ ህዝቢ ዝተወደበ ንትሽዓተ ምምሕዳራት ከባቢ ዘራኽብ ናይ ሓመድ ጽርግያ ቀዳማይ ገጹ ተዛዚሙ። ንዝተበጽሐ ገስጋስ ንምጽንባል ኣብ ዝተኻየደ ስነ ስርዓት፣ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ነቲ ስራሕ ንዝመርሑ ዘለዉ ሞያውያንን ኣባላት ኮሚተን ድሕሪ ምምስጋን፣ ተሪፉ ዘሎ ዕማም ብኣድማዕነት ንምስልሳል ብተወፋይነት ክሰርሑ ዘለዎ ጽኑዕ እምነት ገሊጹ ኣሎ። ኣባላት ኮሚተ ምስራሕን ምጽጋንን ጽርግያ ንኡስ ዞባ ሎጎ ዓንሰባ ኣብ ዝሃብዎ ሓበሬታ፣ ቀዳማይ ገጽ ናይዚ ንምምሕዳራት ከባቢ ጽላለ፣ መቐርካ፣ ደብረ ዓዲ ሓንስ፣ ደቂ ሸሓይ፣ ምለዛናይ፣ ዓዲ ንኣምን፣ ደቂ ዘርኡ፣ ደርሰናይን ኣደናን ዘገልግል ጽርግያ ኣስታት 11 ኣዋርሕ ከም ዝወሰደ ብምሕባር፣ ዝተረፈ ምምላእ ኣበርቲዖም ከም ዝሰርሑ ኣረጋጊጾም። ነቲ ስራሕ ካብ ዝከታተሉ ዘለዉ ሞያውያን ኢንጂነር ሙሴ ሃብተይ ብግዲኡ፣ እቲ ብማሽነሪ ብዝተደገፈ ህዝባዊ ወፈራታት ዝተሰላሰለ ቀዳማይ ገጽ፣ ካብ ዓዲ ገብሩ ክሳብ ምለዛናይ፣ ካብ ደቂ ሸሓይ ክሳብ ደርሰናይ፣ ካብ መቐርካ ክሳብ ደብረ ዓዲ ሃንስ፣ ካብ ፋጽዮም ድማ ክሳብ ጽላለ ዝዝርጋሕ ብድምር ኣስታት 70 ኪሎ ሜተር ምዃኑ ብምሕባር፣ ኣብ ስራሕ ንዝተዋፈራ ማሽነሪታት ልዕሊ 5 ሚልዮን ናቕፋ ወጻኢ ከም እተገብረ ኣብሪሁ። ተሪፉ ዘሎ ምንጻፍ ምሩጽ ሓመድን ምስራሕ ዓበይትን ንኣሽቱን ቢንቶታትን ዘጠቓልል ምዃኑ ጠቒሱ ድማ፣ ኣድማዒ ተሳትፎ ህዝቢ ኣብ ኣድማዕነት ናይቲ ስራሕ ዓቢ ኣስተዋጽኦ ከም ዘለዎ ኣረዲኡ። ነበርቲ ኣብ ዝሃብዎ ርእይቶ፣ እቲ ዝሰላሰል ዘሎ ዕማም ጸገማቶም ዝፈትሕ ምዃኑ ብምሕባር፣ ኩሉ ካብኣቶም ዝሕተት ንምምላእ ዘለዎም ድልውነት ኣረጋጊጾም። ኣድማዕነት መስርሕ ምምሃርን ምስትምሃርን ንምርግጋጽ ዝተሓደሰን ዝሓየለን ሜላ ኣመሃህራ ንምትእትታው ብቐጻሊ ክድፋኣሉ ከም ዘድሊ ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊ ምርምርን ምምዕባል ዓቕሚ ሰብን መምህር ሓይለኣብ ሃብታይ ገሊጹ። ኣብ ከተማ ባረንቱ ምስ መምህራን ኣብ ዘካየዶ ርክብ መምህር ሓይለኣብ ኣገባብ ኣመሃህራ ቀንድን ወሳንን ረቋሒ ንምርግጋጽ ብቕዓት ብምዃኑ መምህራን ኣብ ሜላታት ምምሕልላፍ ፍልጠት ዘለዎም ዓቕሚ ክብ ንምባል ግዜ፣ ዓይነት ትምህርትን ውሁብ ኩነታትን ኣብ ግምት ዘእተወ ንተመሃራይ ዘማእከለ ኣገባብ ክኽተሉ ተሓሳሲቡ። ሚኒስትሪ ትምህርቲ ብቕዓት ኣገባብ ኣመሃህራ ንምሕያል በብእዋኑ ሓጸርትን ነዋሕትን ስልጠናታት ይውድብ ከም ዘሎ ብምሕባር ድማ፣ ኣብ ቀዳማይ ሰሙን ናይ ወርሒ ጥቅምቲ ን236 መምህራንን ሱፐርቫይዘራትን ዞባ ጋሽ ባርካ ዝተዋህበ ስልጠና ኣካል ናቱ ከም ዝኾነ ኣብሪሁ። እቲ ስልጠና ኣብ መጽናዕቲ፣ ምክትታል ውጽኢት ምህሮን ዝተረጋገጸ ድኽመታት ተምሃሮ ንምፍዋስ፣ ኣብ ብቕዓት ኣብያተ ትምህርትን ተምሃሮን ዝኽሰት ፍልልያት ንምጽባብ ዝዓለመ ኮይኑ፣ ሞያዊ ብቕዓት መምህራን ኣብ ውጥን፣ ኣገባብ ኣመሃህራን ስርዓተ ምዘና ተምሃሮን ንምምሕያሽ ዘተኮረ ምዃኑ ተሓቢሩ። ኣብ መወዳእታ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ መምህራን ብቑዕ ፍልጠት ናብ ተምሃሮ ንኸሰጋግሩ ብቕዓቶም ክሕልዉን ከደንፍዑን ድሕሪ ምልባው፣ ብቐጻሊ ዝውደብ ስልጠናታት ኣብ ስራሕ ቀጥታዊ ጽልዋ ስለ ዘለዎ ንተግባራውነቱ ብዕቱብ ክሰርሑ ተማሕጺኖም። ብኻልእ ወገን፣ ኣብ ንኡስ ዞባ ሽዕብ ተሳታፍነት ተምሃሮ መኣዲ ትምህርቲ ዘተባብዕ ገስጋስ የርኢ ከም ዘሎ፣ ምኽንያት ምጅማር ዓመተ ትምህርቲ 2018 2019 ብ2 ጥቅምቲ ብዝተኻየደ ኣኼባ ተገሊጹ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ሙሳ ኣደም ኣብ ዝሃቦ መብርሂ፣ ወለዲ ጥቕምን ኣገዳስነትን ትምህርቲ ይግንዘቡ እኳ እንተኾኑ፣ ብሰንኪ ሰበኽ ሳግማዊ መነባብሮ ግን ኣብ ምጅማር ትምህርቲ ብገለ ዓድታት ምድንጓያት ከም ዝረአ ሓቢሩ። ሰበኽ ሳግማዊ መነባብሮ ካብቶም ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ቀንዲ ጠንቅታት ምዃኑ ብምንጻር ድማ፣ ነቲ ጸገም ንምቅላል ተራን ኣበርክቶን መላእ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ክዓዝዝ ጸዊዑ። ሓላፊ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ ጃብር መሓመድ ኑር ብወገኑ፣ ከም ውጽኢት ዝካየድ ኣስተምህሮን ጎስጓሳትን ናይ ሎሚ ዘበን ምጅማር ትምህርቲ ምስ ናይ ዝሓለፈ ዓመታት ክነጻጸር እንከሎ ዝሓሸ እኳ እንተኾነ፣ ኣብቲ ዝድለ ሽቶ ክሳብ ዝበጽሕ ግን ውሁድ ስራሓት ከም ዘድሊ ነጺሩ። ተሳተፍቲ ብግደኦም ኣብ ምጅማር ትምህርቲ ዝረአ ምድንጓያት ንምእራም ክጽዕሩ ምዃኖም ኣረጋጊጾም። ንኣስታት 17 ዓመታት ዕጥቃዊ ቃልሲ ከካይድ ዝጸንሐ ዲሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት፣ ቃልሱ ብሰላማዊ መንገዲ ክቕጽል ምስ መንግስቲ ዲሞክራሲያዊት ፈደራላዊት ሪፓብሊክ ኢትዮጵያ ብዝበጽሖ ስምምዕ 3200 ኣባላት ሰራዊቱ ብ9 ጥቅምቲ ናብ ኢትዮጵያ ኣትዮም። ብመሰረት እቲ ቅድሚ ሓሙሽተ ሳምንታት ኣብ መንጎ ክልቲኦም ወገናት ዝተኻየደ ርክብ፣ ዲሞክራሲያዊ ምንቅስቓስ ህዝቢ ትግራይ ኣብ ኢትዮጵያ መጺኡ ንዘሎ ለውጢ ብምድጋፍ፣ ንምሕያሉ ናብ ሃገሩ ኣትዩ ቃልሱ ብሰላማዊ መንገዲ ከካይድ ኣብ ምርድዳእ ምብጽሖም ይዝከር። ንትግባረ ናይቲ ብ28 ነሓሰ ኣብ ኣስመራ ዝተበጽሐ ስምምዕ ብዝምልከት ድማ፣ ላዕለዋይ ልኡኽ ደምህት ኣቐዲሙ ናብ ኣዲስ ኣበባ ምእታዉ ይዝከር። መንግስቲ ኢትዮጵያ ኣቐዲሙ ምስ ዝተፈላለያ ኣብ ቃልሲ ዝጸንሓ ምንቅስቓሳትን ውድባትን ኢትዮጵያ ብዝኸተሞ ተመሳሳሊ ስምምዓት፣ ከም ግንባር ሓርነት ኦሮሞ፣ ዲሞክራሲያዊ ምንቅስቓስ ህዝቢ ኣምሓራ፣ ኣርበኞች ግንቦት ሰባት፣ ከምኡውን ሃገራዊ ግንባር ሓርነት ኦጋዴንን ካልኦትን ቃልሶም ብሰላማዊ መንገዲ ንምቕጻል ናብ ኢትዮጵያ ከም ዝኣተዉ ይዝከር። ድሕሪ እዚ ሓጻር መሰጋገሪ ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ደጊመ ንምክትታልኩም ብኽብሪ ዕድም። ብ10 ጥቅምቲ ኣብ ምዕራባዊ ሸነኽ ኬንያ ብዘጋጠመ ሓደጋ ምግምጣል ኣውቶቡስ 51 ሰባት፣ ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ግጭት ድማ ብውሕዱ 50 ሰባት ከም ዝሞቱ ማዕከናት ዜና ኣቃሊሐን። ኣብቲ ብ10 ጥቅምቲ ዘጋጠመ ሓደጋ ምግምጣል እታ ኣውቶቡስ 52 ሰባት ኣሳፊራ ካብ ከተማ ናይሮቢ ናብ ከተማ ካካሚጋ እናተጓዕዘት እንከላ እያ ጠንቁ ብዘይተነጸረ ምኽንያት ተገምጢላ። ኣብ ኬንያ ብሓደጋታት ተሽከርከርቲ ዓመታዊ ኣስታት 12,000 ከም ዝሞቱ ጸብጻባት ዓለማዊ ውድብ ጥዕና። ዲሞክራሲያዊት ሪፓብሊክ ኮንጎ ኣብ መንጎ ነዳዲ ዝጸዓነት ዓባይ መኪናን ንእሽቶ ናይ ግሊ መኪናን ብዘጋጠመ ሓደጋ ግጭት ብውሕዱ 50 ሰባት ከም ዝሞቱ ንሰብ መዚ ትካል ጥዕና እታ ሃገር ብምጥቃስ ማዕከናት ዜና ብ7 ጥቅምቲ ኣቃሊሐን። በዚ ብ6 ጥቅምቲ ኣብ እዋን ለይቲ ኣስታት 130 ኪሎ ሜተር ካብ ርእሰ ከተማ ኪንሻሳ ዝተኸስተ ሓደጋ ኣስታት 100 ሓደጋ ቃጸሎ ከም ዘጋጠሞም ተሓቢሩ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊኣ ዝገብሮ ዘሎ ዘይምኽኑይ ክትብል ዝገለጸቶ ወቐሳታት ከቋርጾ ቻይና ጸዊዓ። ቻይና ነዚ ጻውዒት እዚ ዘቕረበት ብ8 ጥቅምቲ ሚኒስትራት ጉዳያት ወጻኢ ማይክ ፖምፒዮን ዋንግ ዪን ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። ሚኒስተር ዋንግ ዪ ቻይና ኣብ ፕረዚደንታዊ ምርጫታት ኣሜሪካ ኢዳ ከም እተእቱ ብምምሕዳር ፕረዚደንት ትራምፕ ዝቐርብ ዘሎ ክስታት ሓቅነት ከም ዘይብሉ ብምሕባር፣ ንዲፕሎማስያዊ ዝምድናታት ክልቲአን ሃገራት ኣብ ሓደጋ ከእትዎ ከም ዝኽእል ኣሚቱ። ሚስተር ፖምፒዮ ድማ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው ብዝርርብ ዘይፍትሓሉ ምኽንያት ከም ዘየለ ሓቢሩ። ብሰንኪ ተፈጢሩ ዘሎ ዘይምቅዳው ክልቲአን ሃገራት ኣብዚ ወርሒ እዚ ከካይድኦ ወጢነን ዝነበራ ወተሃደራውን ጸጥታውን ርክባት ከም ዘቋረጾ ጸብጻባት የረድኡ። ፕረዚደንት ትራምፕ ኣብ ልዕሊ እታው ኣቑሑ ቻይና ዝወሰኖ ወሰኽ ቀረጽን ቻይና ዝወሰደቶ ተመሳሳሊ ስጉምትን ነቲ ኣብ መንጎአን ዝተፈጥረ ዘይምርድዳእ መሊሱ ከም ዘጋድዶ ይፍለጥ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ7 ጥቅምቲ ምስ መራሒ ሰሜን ኮርያ ኪም ጆንግ ኡን ተራኺቡ ዘትዩ። ኣብቲ ኣብ ከተማ ፒዮንግያንግ ዝተኻየደ ርክብ ንመስርሕ ምዕናው ኒኩለሳዊ መደባት ሰሜን ኮርያ ዝምልከት ውጽኢታዊ ዘተ ከም ዘካየዱ ሚኒስተር ፖምፔዮ ሓቢሩ። እቲ ኣብ ዝሓለፈ ወርሒ ሰነ ኣብ ሲንጋፖር ኣብ መንጎ መራሕቲ ክልቲአን ሃገራት ዝተበጽሐ ስምምዕ ምዕናው ኒኩለሳዊ መደባት ጽቡቕ ገስጋስ የርኢ ከም ዘሎ እውን ሚስተር ፖምፔዮ ገሊጹ ኣሎ። ይኹን እምበር ኣብዚ ርክብ ብዛዕባ ዳግማይ ርክብ መራሕቲ ኣሜሪካን ሰሜን ኮርያን ዝተበጽሐ ምርድዳእ ከም ዘየለ ተፈሊጡ። ኣባል ሃገራት ኤውሮጳዊ ሕብረት መጠን ካብ መካይን ናብ ኣየር ዝተፍኡ በከልቲ ጋዛት ክሳብ 2030 ብ35 ሚእታዊት ከጉድላ ኣብ ስምምዕ በጺሐን። ሚኒስተራት ኣከባቢ ናይተን ሃገራት ብ9 ጥቅምቲ ኣብ ላክሰምበርግ ኣብ ዘካየድዎ ርክብ እዮም ኣብዚ ማእከላይ ስምምዕ ክበጽሑ ክኢሎም። እተን ሃገራት መጠን ናይቶም ጋዛት ብ40 ሚእታዊት ክጎድል እማመ እኳ እንተቕረባ፣ ኣብ ኢንዱስትሪ መፍረ መካይን ዝያዳ ትነጥፍ ጀርመን እትርከበን ገለ ሃገራት ግና ከም እተቓወምኦ ይፍለጥ። ኣባል ሃገራት ኤውሮጳዊ ሕብረት ኣብዚ ስምምዕ ዝበጽሓ ዘለዋ ክልተ መዓልታት ድሕሪ እቲ ሕቡራት ሃገራት ንመጠን ምውሳኽ ክሊማዊ ዋዒ ዘለዎ ስግኣት ምግላጹ እዩ። እቲ ውድብ ክሊማዊ ዋዒ ንምግታእ ዕቱብ ስጉምቲ እንተዘይተወሲዱ ክሳብ 2050 መጠን ዋዒ ብ1.5 ዲግሪ ሰንቲግሬድ ክውስኽ ከም ዝኽእል ኣጠንቂቑ እዩ። ክሊማዊ ለውጢ ንምግታእ ኣብ 2015 ኣብ ከተማ ፓሪስ ዝተበጽሐ ኣህጉራዊ ስምምዕ ይትግበር ከም ዘየለ ይግለጽ። ክሊማዊ ዋዒ ንምግታእ ዕቱብ ስጉምቲ እንተዘይተወሲዱ፣ ክሳብ 2050 መጠን ሙቐት ዓለም ብ1.5 ዲግሪ ሰንቲግሬድ ክውስኽ ከም ዝኽእል ውድብ ሕቡራት ሃገራት ኣጠንቂቑ። እቲ መጠን ዋዒ ድሮ ኣሉታዊ ጽልውኡ ኣብ ክሊማዊ ለውጢ ይረአ ከም ዘሎ፣ መግትኢ እንተዘይተገይርሉ ድማ ሳዕቤናቱ ከቢድ ከም ዝኸውን እዩ ሕቡራት ሃገራት ኣብ መግለጺኡ ዘረድእ። እቲ ውድብ ክሊማዊ ዋዒ ንምግታእ ሃገራት ኣብ 2015 ኣብ ፓሪስ ንዝተበጽሐ ኣህጉራዊ ስምምዕ ክሊማ ከተግብራ ከም ዘለወን እውን ኣዘኻኺሩ ኣሎ። ብመሰረት ስምምዕ መጠን ዋዒ ብገምጋም ብ2 ዲግሪ ሴንቲግሬድ ንምንካይ ጻዕርታት ክካየድ እዩ። ይኹን እምበር ዛጊት ንትግባረ እቲ ስምምዕ ዝጥቀስ ስጉምቲ ይውሰድ ከም ዘየለ ውድብ ሕቡራት ሃገራት ሓቢሩ ኣሎ። እቲ ስምምዕ ተግባራዊ ክኸውን መጠን ናብ ኣየር ዝትፍኡ በከልቲ ጋዛት ብ45 ሚእታዊት ክጎድል፣ መጠን ተጠቃምነት ተተካኢ ጸዓት ድማ ናብ 85 ሚእታዊት ክብ ክብል ከም ዘለዎ እዩ ዝግለጽ። ኣብዚ እዋን እዚ መጠን ተጠቃምነት ተተካኢ ጸዓት ብገምጋም 25 ሚእታዊት ጥራይ ከም ዘሎ ጸብጻባት ኣከባቢ የረድኡ። ነዚ ሰሙን ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።